ክቡራትን ክቡራንን፣ ታሪኽ ናይ ኤርትራ፣ ናይ ኤርትራ ክንብል እንከለና ኸዓ ናይ ኤርትራውያን እንተ ደኣ ዳህሲስካ ብዙሕ ኢኻ፣ ብዙሕ ቅያታት ትሰምዕ። ሕጂ ናብ ዘበነ ጣልያን እየ ክመልሰኩም። ኣብ ዘበነ ጣልያን ክመልሰኩም እንከለኹ ኸዓ ይግረምኩም፣ ቀዳማይ ኤርትራዊ ፓይሎት፣ ቀዳማይ ኤርትራዊ ፓይሎት ጥራሕ ዘይኮነ፣ ዛጊት ኣብ ሰነዳት ከምኡ ዝኣመሰለ ኣብ ኣፍሪቃ ፓይሎት ኣፍሪቃዊ ወደባት ኣይተራእየን። ፊተውራሪ ፍስሃጽዮን በይን ይበሃሉ። እዞም ኣቦ እዚኦም ኣብ ከረን ተወሊዶም ዝዓበዩ እዮም። ንሶም ኣብ 1921 ከም መራሕ መኪና ኣውቲስታ፣ ሕጂ መራሕ መኪና ክንብል እንከለና ድሮ ኣቐዲሞም ናይ መምርሒ ፍቓድ ማለት ፓቴንት ሒዞም ናብ ዓዲ ጥልያን ከይዶም። ኣብ ዓዲ ጥልያን ድማ መራሕ መኪና ናይ ሓንቲ ስድራ ቤት ሞንተኔሮ ነይሮም። እታ ስድራ ቤት ፋሚልያ ሞንተኔሮ እያ ትበሃል። ፊተውራሪ ኣብ ታሕሳስ 1923 ናብ ኤርትራ ሃገሮም ተመሊሶም። ስለምንታይ ተመሊሶም? እንታይ እዩ ኣጋጢምዎም? ዝፍለጥ ነገር የለን። ግን ተጠሪዞም ዲና ክንብሎም? እንተዝጥረዙ ኸዓ ኣብዚ ኮማንዶ ትሩፔ፣ እዚ ሕጂ ቤተ መንግስቲ ዘሎ፣ እዚ ሸነኽ ዘሎ፣ ኣብኡ ከይዶም ሰሪሖም። እንደገና ኸዓ ንዓዲ ጥልያን ተመሊሶም። ኣብ ዓዲ ጣልያን ኣብ ዝተመልሱሉ እዋን ኣብ 1926 27፣ ኣብቲ እዋን እቲ መንግስቲ ጣልያን እቲ ፋሺዝም ዝብሎ ዝነበረ ስርዓት ምዃኑ እዩ። ንየመናውያን፣ ንገለ የመናውያን ኣብ ኮሌጅ እትዩ ናይ ነፋሪት ፓይሎት ክኾኑ ይምልምሉ ነይሩ። ኣቦይ ፊተውራሪ ኸዓ ነዞም የመናውያን ቱርጁማን ኮይኖም ኣብኡ ኣትዮም። ካብ መን ደኣ ሓሚቐ ኢሎም ከኣ ንሶም ምስቲ ክእለቶም፣ ምስቲ ብልሖም፣ ምስቲ ኩሉ ብልጭኦም ኣብቲ ናይ ፓይሎት ትምህርቲ ኣትዮም ፓይሎት ክኾኑ በቒዖም። ነዊሕ ታሪኽ ኣለዎም። ሎሚ ጓሎም ንዕኦም ማማ ፀሃይ ዓዲምናያን ኣለና። ሞቃዲሾ ነይሮም፣ ብዙሕ ክህልዎ እዩ። ካብዚ ንቕሰም። ማማ ፀሃይ ብኽብሪ ዕድመክን። እንኳዕ ደሓን መጻእክን ማማ ፀሃይ። ደሓን ጸናሕኩም። መቸም ጽቡቕ ኣጋጣሚ ኮይኑ እሞ ኸዓ ኣብዛ ልደትና ዝኾነት በዓል ናጽነት ነቦይ ፊተውራሪ ነቶም ቅድሚ ክንደይ ዓመታት ዝነበሩ እሞ ሎሚ መንፈሶም ጥራሕ ምሳና ዘለዉ ንዝክሮም ኣለና። የቐንየልና። እስኪ ንስኽን ምሉእ ሽምክን ንገራን እሞ ኣበይ ተወሊድክን? ፀሃይ ፍስሃጽዮን ይበሃል። ኣብ ሞቃዲሾ እየ ተወሊደ። ኣበየናይ ዓመተ ምህረት? ዓመተ ምህረት እኳ ኣይፈልጦን እየ፣ ግን ክብሉ ከለዉ እንግሊዝ ኣብ 2 ዓመት ተወሊድኩ። 1942 ምዃኑ እዩ። መርሓባ ማማ ፀሃይ። ብዛዕባ ኣቦይ ፊተውራሪ ምናልባት ሰነዳት ኣሎ ብዙሕ ናይ ፊተውራሪ ፍስሓጽዮን፣ ግን ቅድሚ ናብቲ ሰነዳት ተወኪስና ምርኣይና እቲ ብኣፍ ዝግለጽ ካብ ወለዶ ናብ ወለዶ ዝሰጋገር ምስማዕ ከኣ ሓደ ካብቲ ንታሪኽ ዘራጉድ እዩ። ምኽንያቱ ኣብ ተዘክሮታት ሰባት ዘሎ ምስቲ ሰነዳት ኣዋሲብካ ዝያዳ ሃብቲ ናይ ታሪኽ። ቅድሚ ማማ ፀሃይ ናብቲ ትረኽአን ምእታው ግን ግርማን እዚኦም ኤርትራዊ ዶ ምበልኩሞም? ተለሊኦም ዶ ማማ ፀሃይ? የለልዮ ወ። ኣበየናይ እዋን ኢኽን ርኢኽንኦም? ኣብ ራብዓይ ክፍሊ ከለኹ ናብ ኣቦይ ከይድና ኣዲስ ኣበባ ማለት እዩ። ኣብ 53 ድዩ ኣብ 52 ብኢትዮጵያ ኣቆፃፅራ ወ። 61 62 ምዃኑ እዩ፣ ሸሞንተ እዮም ዝድምሩሉ። እወ። ሕራይ። ኣብ ሞቃዲሾ ተወሊድክን ክሳብ ክንደይ ዕድመ ጸኒሕክን ኣብ ሞቃዲሾ? ኣነ ጓል 7 ወርሒ፣ ዓባይ ሓፍተይ ከኣ ኣላ፣ ጓል 2 ዓመት ኢና መጺና ኣብዚ። እወ። ኣቦይ ፊተውራሪ ኣብ ዓዲ ጥልያን ናብ ዝነበሩሉ እዋን ኣብ 1922 ሓንቲ ኢጣልያዊት ጂሮላማ ሪኩቺ ካብ ዝተባህለት ወዲ ወሊዶም። እወ ወሊዱ። ከመይ እዩ እቲ ዛንታ? እንግዲህ ክላውዶ እዩ ሽሙ እቲ ቆልዓ። በቲ ሰዓት እቲስ ጥልያን ንሓበሻ ክደፍር ስለ ዘይክእል ክቐትልዎ ምስ ደለየ ሃዲሙ ከይዱ። ምስ ንሞቃዲሾ ከይዱ ካብ ዓዲ ጣልያን ማለት እዩ። ኣብቲ ታሪኽ ግን ሞቃዲሾ ዘይኮኑ ልክዕ ሽዓኣ እያ። ኣቦይ ፊተውራሪ ነዚ ክላውዶ ዝበሃል ደሓር ሽም ናይ ኣቦሓጎ ናይ ኣዲኡ ሪኩቺ ዝብል እዩ ወሲዱ። እወ። ምኽንያቱ ኣብቲ ስርዓት ናይ ፋሺዝም ኣብ ልዕሊ ጸለምቲ ዝነበሮም ንዕቀትን ትሑት ኣጠማምታን እታ ሪኩቺ ትበሃል ጆሮላማ ምስ ወለዱላ ምውላድ ከምዚ ንእግረ መንገድኻ ግን ኣይነበረን። ነዊሕ ፍቕሪ፣ ነዊሕ ሮማንሶ ኣሕሊፎም እዮም። እዚ ምልክት ናይቲ ፍቕሮም ዝነበረ እዩ። ሕራይ፣ 1922 እዮም ኣብ ኣውቲስታ ኣብቲ ስድራ ቤት ናይታ ንብላ ዘለና ሞንቴኔሮ ዝበሃሉ ሓንቲ ካብቲ ፋሚሊ እያ ከኣ እሳ ንዓኣ የፍቅርዋ እሞ ይወልዱላ። ካብኡ ብ 1923 ተጠሪዞም እዛ ዝበልኣ ንሶማል ዘይኮነ ነስመራ እዮም ተመሊሶም። ኣብታ ኮማንዶ ትሩፖ ከዓ ተመዲቦም ሰሪሖም። እዚ ክላውዲዮ ኣብ 1922 ሽዑ እዩ ዝውለድ ንሱ። ድሕሪኡ ኸ? ድሕሪኡ ደኣ እሞ ንሕና ተወሊድና ማለት እዩ። ኣብ መቃድሾ ንሕና ተወሊድና ማለት እዩ። ቦኽሮም እዩ ክላውዲዮ ማለት ድዩ? እወ። ክላውዲዮ ክላውዲዮ፣ እወ። ፍስሓጽዮን ቦኽሪ ወዶም እዩ። እወ። ድሕሪኡ እንታይ ቀጺሉ? ኣንድረያ ትበሃል፣ ሊና ትበሃል። ድሕሪኡ ዝዓባይ ሓፍተይ ኣስካሉ። ድሕሪኡ እስኽን? ድሕሪኡ ኣነ። ድሕሪኡ ኸዓ ሓደ ኸዓ ተወሊዱሉ፣ ዮሃንስ። ካብዛ ጥልያን ግን ክላውዲዮ ጥራሕ እዩ። በቃ። እቶም ካልኦት ካብ ካልኦት እዮም። እወ። ኣቦይ ፍስሓጽዮን ሓያል እዮም ነይሮም፣ ዘርኢ ምድሪ እናገበሩ እዮም ዘንጽፉ ነይሮም። መርሓባ። ምውላድ ጽቡቕ እዩ። ኣደይ ንዓዱ ከእትዎ ኢላ ጠፊኣ፣ ንዓና ሒዛትና መጺኣ። ንሱ ግን ኣይመጸን ኣብዚ፣ ንዓና ግን ኣብዚ ኣምጺኣ ኣብያትና ማለት እዩ። ምስ ማማ ኣይተራኸቡን ማለት እዩ። ካብ ሽዑ ነጆ ኣይተራኸቡን። እወ፣ ልክዕ ከምዚ ዝብልኦ ዘለዋ፣ ኣቦይ ፊተውራሪ ሓያል ሰብኣይ ከም ዝረኣኹሞም እዮም ስለ ዝነበሩ፣ ጎበዝ፣ ጎበዝ እንታይ እዩ ዝበሃል? ኣብ ደረቱ፣ ጎበዝ ኣብ ደረቱ እዮም ነይሮም፣ ነይርዎም ኩሉ። ብዝኾነ ኣዲኤን ንኣስመራ መጺኤን ንዕኦም ክስሕባ ግን ኣይኮነሎምን። ኣቦይ ፊተውራሪ እንደገና ንዓዲ ጣልያን ተመሊሶም እዮም። ኣብዚ ብዙሕ ሰነዳት ኣሎ ንመንግስቲ ጣልያን ወዶም ክወሃቦም። ክላውዲዮ ወዶም ምዃኑ እታ ኣደ እውን ታሪኩቺ ኣሚና እያ። እንተኾነ ኣብቲ እዋን እቲ ዝነበረ ፋሽስት ሓደ ጸሊም ከርስሓና ዓልየትና ካብ ዝብል ዳርጋ ምስጓግ እዩ። ንሱ ድሮ ዜግነት ኢጣልያዊ ወሲዱ ስለ ዝነበረ ገጽ እውን ኣይሃብዎምን። ብዙሕ ዝጽሕፍዎ እመላለሱ ነይሮም። እዚ እዩ ነይሩ። ድሕሪኡ ኣቦይ ፊተውራሪ ናበይ እዮም ከይዶም? ካብ ሶማልያ። ኣብ ቦረና ንግዲ ከፊቱ፣ ፋብሪካ ሳውና፣ መጥሓን እኽሊ ገይሩ መላለስ ነይሩ። ካብ ኔጌል ቦረና ንሶማል መላለስ ነይሩ። እወ፣ ኣብቲ ጠረፍ። እወ። ኣቦይ ፊተውራሪ ድሕሪ እዚ ኩሉ ኩነታት ናብ ኢትዮጵያ እዮም ከይዶም። እቶም ሓርበኛታት ናይ ሽዑ ዝነበሩ ምስቲ ዝነበረ ካብ ሰራዊት ናይ ጣልያን ናብ ኢትዮጵያ ምእታው ሽዑ ኣትዮም ምእንቲ ክርሕቀሎም ሃይለ ስላሴ እውን ነዚ ኣብ ግምት እትዩ እዚ ሓያል ሰብኣይ ኢሉ ጠረፍ ሶማልያ እዩ ሰዲድዎም። እዚኣ ትብል እታ ሰነድ። ኣብ ጠረፍ ሶማል ኮይኖም እንዳ ጠሓኒት እውን ነይርዎም። ብኸምዚ ኸዓ የብሉ ነይሮም። እስኪ ሕጂ ማማ ፀሃይ ብዛዕባ ኣቦይ ፊተውራሪስ እንታይ ክትብላና ምኽኣልክን? ኣነ ደኣ መቸም በቲ ሰዓት እቲሲ ኣቦይስ ብርቱዕ ምዃኑ ይደርፋሉ ነይረን። እወ፣ ከረን። ኤሮፕላነ ዋና ክመን እየ፣ ፊተውራሪ ፍስሃጽዮን ወዲ በየነ። መርሓባ፣ መርሓባ፣ መርሓባ። እስኪ ድገማ፣ ኣይሰምዑኽንን እዞም። ኤሮፕላነ ዋና ክመን እየ፣ ፊተውራሪ ፍስሃጽዮን ወዲ በየነ ይብልኦ። መርሓባ፣ መርሓባ። ጽንሕ ኢሉ ኸዓ ወዲ በየነ ወርቂ ዝናሩ ንዓኻ እናረኣኹ ጻሕለይ ሓሪሩ ይብልኦ። እዚ እዩ እዚ ታሪኽ። ክሳብ ክንደይ ሃነን የብሉ ነይሮም ኣብቲ እዋን እቲ። ንዓኻ ክርእስ ጻሕለይ ሓሪሩ። ኣብዚ ምናልባት ድቕቕ ኢሉ ክኸውን፣ ግን እቶም ዓይንኹም ፍሩይ ኣብዚ ጻዕዳ ገይሮም ዘለዉ ምስዞም ፓይሎት ናይ ጣልያን ተሰሪዖም ኣለዉ ፊተውራሪ ማና። ጻዕዳ ገይሮም ዘለዉ። እታ መሻሽጦኦም እታ ዓንተወይ ዘርኣኹኹም እያ። ሕራይ ማማ ፀሃይ። ኣቤት። ሕጂ ብዛዕባ ኣሕዋትክን ካልኦት እንታይ ክትብላና ትኽእላ? ፋሕ ጭርንቃሕ ዝኾነ ነገር ከመይ ጌርካ ናይ ኣሕዋት ፍቕሪ ክትፈልጦ ኣይትኽእልን ኢኻ። ኣነ ብሕልናይ ከምኡ እየ ዝግምት። ምኽንያቱ ሓቢሩ ደይዓበየ፣ ሓቢሩ ሓቒፉ ንወላዲ ድሕሪ ደይዕበዮ ፋሕ ጭርንቃሕ እዩ። በቃ ፍቕሪ ክህልወና ኣይክእልን እዩ። ምስቲ ዓባይ ሓፍተይ ግን ኣብ ሓደ ተቋራቒስና ስለ ዝዓበና ናይዛ ዓባይ ሓፍተይ ፍቕሪ ኣለኒ። መርሓባ፣ መርሓባ። ዓብዪ መልእኽቲ እዩ። ዓብዪ መልእኽቲ እዩ። ኢትዮጵያ እውን ኬድክን ነርክን? እወ። ከመይ እዩ ኢትዮጵያ እንደገና ምምላስክን? ኣነ ንዕኡ ክርኢ ኢለ እየ ከይደ። ምኽንያቱ ወነ ነይሩኒ። ምኽንያቱ ኣቦይ ክፈልጦን ክርእዮን ኣለኒ ጥራሕ ዝብል ዕላማ ነይሩኒ ኣነ። ግን ኣቦይ ብርቱዕ ምዃኑ እፈልጥ እየ። ሓያል እዩ፣ ብርቱዕ እዩ። ረኺብክንኦም ዶ? እወ፣ ምስኡ ዓመት ተቐሚጠ። ዓመት። ድሕሪኡ ኣበይ ትቕመጣ ነርክን? ነስመራ ተመሊሰ፣ መሊሰ ከዓ ንሸዋ ከይደ። ኣብ ሽዋ፣ ካብ ሽዋ መዓስ መጺእኽን ኣስመራ? ሕጂ ተሰጒገ። ብ2000። መርሓባ፣ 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 መርሓባ። የቐንየልና፣ የቐንየልና ማማ ፀሃይ። እወ፣ 12 agosto 1923፣ pilota ፍስሓጽዮን በየነ። እዚኣ ኸዓ እታ ቆብዖም እያ። ፍቐዳለይ ማማ። ሕራይ፣ ብኽብሪ ዕድመኩም ወዲ ሓዎም ንዕኦም። ሕራይ። ሕራይ፣ ሽምኩም መጀመርያ? ካሳ መኮነን። ካሳ መኮነን። እንታይ ኣፍልጦ ኣለኩም? ምናልባት ዕሙቕ ዝበለ ናይ ስድራ ቤት ክህልወኩም ይኽእል፣ ምስቲ ዕድመ እውን ንስኹም ትሕሹ ትኽእሉ ትኾኑ ኢኹም እሞ፣ እንታይ ያታ፣ እንታይ ታሪኽ ጸኒሕኩም ብዛዕባ ተራር ማና፣ ተራር ፍስሓጽዮን? እወ፣ ኣብኣ ጠቒስካያ ነርካ፣ ግን ተደራቢቲ ኣፋዊ ታሪኽሲ ወሳኒ እንዲኻ ኢልካዮ፣ ኣነ እውን ኣየርከብኩሉን ንዕኡ፣ ንእሽቶ እየ። ግን ካብቶም ሓወቦታተይ ዝረኸብክዎ ነይሩ ኣፋዊ ታሪኽ። ፍስሓጽዮን ኣብ ከረን ኣብ ምስዮን እዩ ተማሂሩ። ኣብ ምስዮን እዩ ተማሂሩ። ብዘርኢ ክህነት እዚ ናይ ከረን ሕጂ ዘሎ ምስዮን። መማህርቱ በዓል ሎሬንሶ ተኣዛዝን ዶክተር እምባየ ፎሬን ሚኒስተር ናይ ኢትዮጵያ ብጾት እዮም። ሕጂ ግን ብትምህርቲ ንፉዕ ነይሩ። ደሓር ዓረብኛ ይኽእል ነይሩ። ኣብታ ናይ ዓዲ ጥልያን ዝበልካያ ኣነ ከም ዝሰማዕክዋ፣ እቲ ዘስርሖ ዝነበረ ኣውቲስታ ጥልያን በዓል ጸጋ ሃብታም እዮም ድብልዎ። ንሱ ኣብ መጋዚን ኣብ ኣስመራ ከዕልሉ ከለዉ፣ ዓረብን ጥልያንን ዝኽእል ሰብ ደሊና ነይርና ትብል ሕቶ እያ፣ ናይ ስራሕ ቫካንሲ እያ። ነቶም የመናውያን ዘረዳድኦም ስኢኑ፣ እቶም ጥልያን፣ እቶም የመን ጥልያን ኣይከኣሉን፣ እቶም ጥልያን ከኣ ዓረብ ኣይከኣሉን። በዚኣ ተመሪጹ ንዓዲ ጥልያን ከም ዝኸደ ፈልጥ። ሕጂ ብዓዲ ጥልያን ከረዳድኦም ኢሉ ምስ ፈተነ እውን ኣይተረዳድኡን። ግን ንሱ ሓንቲ ሓሳብ ሓሲቡ፣ ንዓይ መሃሩን እሞ ኣነ ክምህሮም ነቶም የመን ምስ በሎም፣ ጥልያን እቲ ሓሳብ ናይ ተራር ፍስሓጽዮን ተቐቢሎማ። ተቐቢሎም ንፍስሓጽዮን ፓይሎት ምሂሮሞ። ድሕሪኡ ነቶም የመን ምሂርዎም። ከምዚ ኢሉ እናቐጸለ ከሎ፣ እዛ ሽግር ናይ ዝቖልዓ ምውላድ ትመጽእ። እታ ጠንቂ ኣቦኣ ነታ ሰበይቲ ክቐትሎ ዝደለየ። ኣብቲ ኣፋዊ ታሪኽ እውን ንሕና ከም ንፈልጦ ብፍርሂ ንሶማል ከይዱ ኣብ ሶማል ይነብር ነይሩ። ሕጂ ንሱ እውን ኣብዚ መጨረሽታታ ሙሶሊኒ ዝደልያ ዝነበረ ኤርትራ፣ ኢትዮጵያ፣ ሶማል፣ ሃይለ ስላሴ እውን ነዚኣ ጎስጓስ ክገብረሉ መሪጽዎ። ካብቶም ብጾቱ ተፈልዩ፣ እቶም ነጋዶ ዝነበሩ ኤርትራውያን ብኻልእ ስራሕ ዝኸዱ፣ ንሱ ገለ ቀቢላታት ናይ ሶማል ሒዙ፣ ሶማል ምስ ኢትዮጵያ ክሕውስ ጎስጓስ ገይሩ። እቲ ፕሬዚደንት ናይ ሶማል ዝኾነ መጀመርያ፣ ሽሙ ብዙሕ ፈራሕ ድዩ? ኖ፣ ፈራሕ፣ ፈራሕ። መጀመርያ ፌደሬሽን ምስ ጥልያን እንድያ ነይራ ሶማል። ፕሬዚደንትነት ዝተቐበለ ይርእዮ ነይሩ። ስልጣን ምስ ሓዘ፣ እዚ ቀዳማይ ሰላይ ናይ ሃይለ ስላሴ እዩ፣ ካብ ሶማል ክወጽእ ኣለዎ ኢሉ ዘውጽኦ እሱ እዩ። ኣብታ ቦርደር ናይ ሞያለ ምስ መጸ፣ ኣብኡ እዚ ፋብሪካ ናይ ሳብና ካልእ እውን ነይርዎ መስለኒ፣ ክንቀሳቐስ ካብቶም ደቂ እቲ ከባቢ ደቂ ሞያለ ሼር ነይሮም ምስኡ መስለኒ። ምስኡ ኣይተረዳድኡን፣ ተጋራጭዮም። ኣበይ መጺኦም ይጠርዑ? ኣብ ንጉስ ሃይለ ስላሴ። ሕጂ ጸዊዑ ሕደገሎም እቲ ፋብሪካ፣ ኣነ ከሕውየካ ይብሎም። ነቲ ፋብሪካ ሂብዎም ይመጽእ። ሃይለ ስላሴ ምስ መጾ ኣየሕወዮን። ጸገም ተጓኒፍዎ ኣብ ኢትዮጵያ። ክሳዕ ግዜ ሞቱ እቲ ዝደልዮ ክረክብ ኣይከኣለን። እዚኣ እታ ኣነ ቁሩብ ኣፋዊ ክበካ ዝኽእል። የቐንየለይ፣ የቐንየለይ ክብራት ሃባለይ። እወ፣ ኣብ እቲ ኣፋዊ ታሪኽ ከምዚ ኣቐድም ኣቢለ ሓጋዝ እንድዩ። እወ። ክላውዲዮ እቲ ዝወለድዎ ፊተውራሪ ኣብ 1950ታት እዩ ሞይቱ ዝብል ኣብዚ ጽሑፍ እውን ኣሎ። ብዝኾነ ታሪኽ ምፍሓር ከምዚ ፍሒርካ ወርቂ ትረክብ እንዲኻ፣ ሓደ ወርቂ ረኺብና ኣለና። መርሓባ፣ የቐንየልና። ኤርትራዊ ኒሕ፣ ኤርትራዊ ኣብ ዝኸዶ ከይዱ ከመይ ዝኣመሰለ ኣስተዋጽኦ ገብር ምዃኑ ዘረድእ ፍጻሜ ክንሰምዕ ጸኒሕና።